ለካ ጓና እያ። መቸም ኣይትኾንን ከምተን ዝሓለፋ፣ ብዘብዘብ ብጉያ ዝተመርከፋ። ንስኽስ ተጓዓዚ እባ ብሰለይ ብስጉሚ፣ ኩሎም ዕላማታት ህይወተይ ከተስምሪ ኢለ ክምሕጸና እናሓሰብኩ፣ ነዛ ሓዳስ ዓመት፣ ዓመተ 2025፣ ሓደ ጻዕዳ ሓቂ ብምልዓል ኣብ ሓሳበይ ከምዚ ክትብል ሕሹኽ በለትኒ። ሄ ሄ፣ ዓርኩ፣ ሓው የብለይ ሓፍቲ፣ ዘመድ የብለይ ጎረባብቲ፣ ግቡእ ኣይቅበል ኣይሰምዕ ምሕጽንታ፣ ንበይነይ እየ ዝምርቀፍ ብሽውሽውታ። ንማንም ኣይድንጊ ንሓደ ኣይጽበ፣ ንዓኻ ሰጊደ ንኻልእ ዘይዕበ። ኣነ ከምተን ዝሓለፋ ዓመታት እየ፣ ስም ጥምቀተይ ክነግረካ እየ ኢላ ካብ ምምሕጻን ኮሊፋ፣ ዕላማታትካ ቀዳምነት እናሃብካ፣ ንዓይ እናተጠቀምካ ኣዋህሊልካ፣ እመነኒ፣ ክትርእዮም ኢኻ ትልምታትካ ሓደ ድሕሪ እቲ ሓደ ሽቶኡ እናሃረመ ክትብል ምኽራ እንክትዛዝም፣ እዚ ምኽሪ ኣይምሰልካ ንበይንኻ ዝምጥወልካ፣ ንኹሉ እያ ከም ሰብካ እያ ትብጻሓካ ኢላ ኣነጺራትለይ ምዃና ጓና ንበይና ከም ትጋልብ ኣብ ግዜ ተወጢሓ። ለካ ጓና እያ።